ፕሬዚደንት ኢሳያስ ኣፈወርቂ ብኣጋጣሚ ሓድሽ ዓመት ናብ ዝተፈላለዩ መራሕቲ ሃገራትን መንግስታትን መልእኽቲ ሰዲዱ፣ ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ብኣጋጣሚ ምስግጋር ናብ ሓድሽ ዓመት ናብ ዝተፈላለዩ መራሕቲ ሃገራትን መንግስታትን ኣብ ዝሰደዶ መልእኽቲ፣ ኣብ ዝሓለፈ 7 ዓመታት ኣብ ልዕሊ ህዝቢ ኤርትራ ተስገዲዱ ዝጸንሐ ሕጋዊ መሰረት ዘይብሉ ዓማጺ እገዳ ንክለዓል፣ ጎበጣ ልኡላዊ መሬት ኤርትራ ኣብቂዑ ክብረት ልዕልና ሕጊ ንኽሕሎ ማሕበረሰብ ዓለም ግዴትኡ ከልዕል ጸዊዑ። ፕሬዚደንት ኢሳያስ ኣብ መልእኽቱ፣ ጉዳይ ዶብ ኤርትራን ኢትዮጵያን ብይን ካብ ዝወሃቦ 14 ዓመታት ኣሕሊፉ ከም ዘሎ ብምዝኽኻር፣ ኣብ ልኡላዊ መሬት ኤርትራ ተፈጺሙ ዘሎ ግህሰትን ዝወርድ ዘሎ ዕንወትን ብዘይ ወዓል ሕደር ኣብቂዑ፣ ልዕልና ኣህጉራዊ ሕጊ ክኽበር ወሳኒ ስጉምቲ ምውሳድ ከም ዝግባእ ኣስሚሩሉ። ህዝቢ ኤርትራ ኣብ ዝሓለፈ 60 ዓመታት ብሕቡራት ሃገራትን ባይቶ ጸጥትኡን ብዙሕ ግዜ ከም ዝተበደለ ዝጠቐሰ መልእኽቲ ፕሬዚደንት ኢሳያስ፣ ዝተፈጸመ ጌጋታት ብምእራም ንህዝቢ ኤርትራ ኣብ ክንዲ ምኽሓስ፣ ነቲ ጌጋን ዘይርትዓውነትን ምቕጻል ንባይቶ ጸጥታ ዘምሕረሉ ከም ዘይኮነ ኣገንዚቡ። ንዘይሕጋውን በዳልን እገዳ ብዝምልከት ፕሬዚደንት ኢሳያስ፣ እቲ ቅድሚ 6 ዓመታት ብስም ባይቶ ጸጥታ ብሸጠፍ ኣብ ልዕሊ ህዝቢ ኤርትራ ዝተስገደደ ብይን፣ ዝኾነ ሕጋዊ መሰረትን መርትዖን ዘይነበሮ፣ ህዝብን መንግስትን ኤርትራ ንልዑላውነቶም ከይመጉቱ ተባሂሉ ዝተፋሕሰ ጠቐነ ምንባሩ ጠቒሱ፣ ሕጂ እውን እቲ ሓቂ ንዓለም ተጋሂዱሉ እንከሎ፣ እቶም ሰብ ኣጀንዳ እገዳ ንክቕጽል ብዝገብርዎ ዘለዉ ጸቕጥታት፣ ባይቶ ጸጥታ ጌጋታት እናደጋገመ ይኸይድ ከም ዘሎ ኣረዲኡ። እዚ በደል እዚ ምስ ጎበጣ ልኡላዊ መሬት ተደሪቡ ኣብ ልዕሊ ህዝቢ ኤርትራ ብቐሊል ዘይከሓስ ሃስያ የውርድ ብምህላው ድማ፣ ባይቶ ጸጥታ ብዘይ ምድንጓይ ጌግኡ ክእርም ደጊሙ ጸዊዑ። ኣብ ንኡስ ዞባ ጊንዳዕ ኣብ 2016 ልዕሊ 23 ሚልዮን ናቕፋ ዝወድኡ ትሕተ ቅርጻዊ መደባት ከም ዝተሰላሰሉ ኣመሓዳሪ እቲ ንኡስ ዞባ ኣቶ ዑመር ያሕያ ንኤሪና ሓቢሩ። እቲ ዝተሳለጠ ዕማማት ብጸሓያዊ ጸዓት ዝተሰነየ ፕሮጀክታት ጽሩይ ዝስተ ማይ ምምሕዳራት ከባቢ መትከል ኣብየት፣ ደንጎሎን ማይ ሓባርን፣ ምጽጋን ምንጪ ማይ ከተማ ጊንዳዕ፣ ምስራሕ ትሕተ ባይታዊ ዲጋታት ኣብ ምምሕዳር ከባቢ ነፋሲትን እምባትካላን፣ ምህናጽ መደበር ጥዕና ምምሕዳር ከባቢ እምባትካላ፣ ምውዳድ ን1.5 ኪሎ ሜትር ዝዝርጋሕ ናይ ጎደና መብራህቲ ኣብ ጊንዳዕ፣ ምዝርጋሕ ኣዕኑድ ኤሌክትሪክን ሻምብቆታት ማይን፣ ከምኡውን ምስራሕ ዓግማትን ጀሪፋትን ኣብ ምምሕዳር ከባቢ ዓዲ ሹማ ከም ዘጠቓለለ ኣቶ ዑመር ኣብሪሁ። ተራ ህዝቢ ኣብቶም ዝተተግበሩ መደባት ዝምስገን ምንባሩ ጠቒሱ ድማ፣ ኣብ ምውሓስ ጽሬት ከባቢ፣ ምዕቃብ ማይን ሓመድን፣ ከምኡውን ምዕቃብ ሕሩም ሕዛእቲ ኣድማዒ ስራሕ ከም እተዓመ ገሊጹ። ንመደባት 2017 ብዝምልከት ኣብ ዝሃቦ ሓበሬታ ድማ፣ ኣቶ ዑመር ንኣርባሕቲ ንህቢ፣ ናይ ጸባ ከብትን ኣልማዕቲ ጀራዲንን ብማሕበር ምጥርናፍ፣ ኣብ ማይ ሓባር፣ ለዓይተን፣ ጽረት፣ ደማስን ዓዲ ሹማን ምስራሕ ትሕተ ባይታዊ ዲጋታት፣ ኣብ መትከል ኣብየት፣ ሸባሕ፣ ዓሱስን ዓዲ ሹማን ብቐጻሊ ዝስበሩ ዓግማትን ጀሪፋትን ብማሽነሪ ምጽጋን፣ ከምኡውን ኣብ ውሽጢ ከተማ ጊንዳዕ ንሕርሻ ዘገልግል መሬት ብኮሚቴ ተጸኒዑ ምድልዳል ክግበረሉ ውጥን ከም ዘሎ ኣነጺሩ። ሕግታት ትራፊክ ብዘይምኽባር ኣብ ሰብን ንብረትን ከቢድ ጉድኣት እዩ ክወርድ ጸኒሑ። ኣብ ቅንያት በዓላትን ሓድሽ ዓመትን ብፍላይ ተርእዮ ሓደጋታት ከም ዝዛይድ እዩ ጸብጻብ ፖሊስ ትራፊክ ዘነጽር። ነዚ ንምውጋድ ኩሉ ዜጋ ኣብ ምንቅስቓሳቱ ጥንቁቕ ክኸውን መዘኻኸሪ ቀሪቡ ኣሎ። ወኪል ኤሪና ናዝሬት በይን ተወሳኺ ጸብጻብ ኣለዋ። ሳምሶም ሃይለ። ኣብ ቅንያት በዓላትን ሓድሽ ዓመትን ዘጋጥም ሓደጋታት ተሽከርከርቲ ንምውጋድ ዜጋታት ኣብ ጉዕዞኦም ጥንቃቐ ከዘውትሩ ሓላፊ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ጸዊዑ። ንኤሪና ኣብ ዝሃቦ ሓበሬታ ሌተናል ኮሎኔል ታደሰ፣ ቀንዲ ጠንቂ ሓደጋታት ሸለልትነት፣ ብመስተ ተሰኒፍካ መኪና ምምራሕ፣ ቀዳምነት ዘይምሃብ፣ ብዘይ መምርሒ ፍቓድ መኪና ምምራሕ፣ ከምኡውን ኣብ ጎደናታት ስፖርታዊ ልምምድ ምክያድ ከም ዘጠቓልል ጠቒሱ፣ መራሕቲ መኻይን ብሓላፍነት ክንቀሳቐሱ ተሓሳሲቡ። መስተ ክሰቲ ከም ዘይብሉ፣ እንተሰትዩ እውን መኪና ክመርሕ ከም ዘይብሉ፣ መምርሒ ፍቓድ ዘይብሎም መኪና ክመርሑ ከም ዘይብሎም፣ ብዘይ ደረጃ ከዓ መኪና ክትመርሕ ከም ዘይብልካ ሓደ ካብቲ ሕሉፍ ዝኾነ ዓመታት ወይ ከዓ ተመክሮ ናይ ዝሓለፈ ዓመታት ዝምህረና ስለ ዝኾነ፣ እዚ ሕጂ ዝመፅእ ዘሎ ሓድሽ ዓመት 2017 እውን በዚ ክጥቀስ ዝፀንሐ። ኣገባብ ክንከይድ ክንክእል ኣለና። እሱ ጥራይ ዘይኮነ፣ ጥዕና መኪናኻ እውን ክትሕሉ ክትክእል ኣለካ። ጥዕና ዘይብላ ማኪና ምምራሕ ኩሉ ግዜ ሳዕቤኑ መወዳእታ ሓደጋ ስለ ዝኾነ፣ ጥዕና መኪናኻ ኩሉ ግዜ ክትፍትሽ ክትክእል ኣለካ። ብሽግለታ ዘጋጥመና ዘሎ ሓደጋታት እውን ብቐሊል ዝግመት ኣይኮነን። ኩሎም ተቐዳደምቲ ሽግለታ ልምምድ ኣብ ዝገብርሉ እዋናት ሕጊ ትራፊክ ከኽብሩን እቲ ሕጊ ትራፊክ እውን ንዕኦም ዝምልከት ምዃኑ ክፈልጡ ክኽእሉ ኣለዎም። ኩሉ ግዜ ብቐንዱ ድማ ኣብቲ ንጡፍ ምንቅስቓስ ዝረኣየሉ እዋን በዓላት ጥንቁቕ ኣካይዳ ምዝውታር ካብ ሞትን ስንክልናን ከምኡውን ካብ ገንዘባውን ንዋታውን ክሳራታት ዘድሕን ስለ ዝኾነ ከም ባህሊ ክሰርጽ ከም ዝግባእ ኣስሚሩሎ። ኣብ ግዜ በዓላትን መርዓ ዝበዝሓሉ መዓልታት እውን ኣብ ተመክሮና ኣብቲ መዓልታዊ ንጥፈታትና ዘጋጥሙና ንሪኦ ከለና ኣብዚ እውን እቲ ሓደጋ ትራፊክ ዝጽዕቀሉ እዋናት እዩ። ምናልባት እዚ ዝተጸንዐ ዳታ ወይ ከም ውድብ ንመጽናዕቲ፣ ናብ መጽናዕቲ ዝወስደና ኢልና እውን ክንዛረበሉ ንኽእል ኣይኮነን። ስለዚ ጉዕዞኻ ኩሉ ኣሽከርካሪ ሕጊ ትራፊክ ኣኽቢሩ ክጓዓዝ ከም ዘለዎ፣ ሕጊ ትራፊክ ኣኽቢሩ ክንቀሳቐስ ከም ዘለዎ፣ ሓደ ካብቲ ዝያዳ ነዚ ሓድሽ ዓመት ኣትሪርና መልእኽትና ነመሓላልፈሉ እዩ። ሌተናል ኮሎኔል ታደሰ ኣብ መወዳእታ፣ ኣብ 2016 ኣብ ዞባ ማእከል ልዕሊ 2000 ሓደጋታት መኪና ከም ዘጋጠመ፣ ብሰንኩ ድማ 57 ሰባት ህይወቶም ክስእኑ እንከለዉ፣ 186 ብኸቢድ፣ 488 ድማ ብፎኪስ ከም ዝቖሰሉ ኣብሪሆም። ኣብ ንብረት ድማ ልዕሊ 44 ሚልዮን ናቕፋ ዝትመን ዕንወት ከም ዝወረደ ጸብጻባት ፖሊስ ትራፊክ የነጽር። ኣብ ንኡስ ዞባ ደቡብ ደንካልያ ተጠቃምነት ህዝቢ ኣብ ትካላት ትምህርትን ጥዕናን ክብ ኢሉ። ኣመሓዳሪ እቲ ንኡስ ዞባ ኣቶ ዓብዱ ዓሊ ዶሎባ ኣብ ዘቕረቦ ጸብጻብ፣ ህዝቢ ነቲ ኣብ ከባቢኡ ዝተዋደደ ትካላት ማሕበራዊ ኣገልግሎት ብግቡእ ክጥቀመሉን ክከናኸኖን ብምኽኣሉ፣ ሎሚ ዓመት ናብ መኣዲ ትምህርቲ ናይ ዝተጸንበሩ ዕድሚኦም ንትምህርቲ ዝኣኸለ ቆልዑ ቁጽሪ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብኣስታት ክልተ ዕጽፊ ከም ዝዓበየ ኣነጺሩ። ሱታፌ ደቂ ኣንስትዮ ኣብ ትምህርቲ ዝምስገን ምዃኑ ዝጠቐሰ ኣቶ ዓብዱ፣ እዚ ኣብ መባእታ ተረጋጊጹ ዘሎ ዕቤት ክሳብ ዝለዓለ ደረጃ ንክቕጽል ጻዕሪ ወለድን ትካላት መንግስትን ክሕይል ኣዘኻኺሩ። ኣብ ጥዕናዊ መዳይ ዝጸንሐ መረዳእታ እውን ብምብራኹ፣ ህዝቢ ብሓፈሻ፣ ነፍሰ ጾራት ድማ ብፍላይ ናብ ትካላት ጥዕና ይመላለሳ ከም ዘለዋ፣ ቁጽሪ ኣብ መደበራት ጥዕና ዝሓርሳ ነፍሰ ጾራት በብእዋኑ ክብ ይብል ከም ዘሎ ብምጥቃስ፣ ኣብ ኩሉ ቦታታት ከባቢያዊ ጽሬት ብስሩዕ ናይ ምክያድ ባህሊ ከም ዝሰረጸ ገሊጹ። ኣቶ ዓብዱ ኣብ መወዳእታ፣ ኣብ 2017 ሕርሻዊ ልምዓትን ንጥፈታት ማሕበር ተራድኦ ገፈፍቲ ዓሳን ንምስፋሕ ብዝለዓለ ክስራሓሉ ምዃኑ ብምሕባር፣ ተወጢኖም ዘለዉ መደባት ብዓወት ንክሳለጡ ኩለን ትካላት መንግስትን ህዝብን ብውህደት ክሰርሑ ጸዊዑ። ኣብ ንኡስ ዞባ ዓዲ ተከሌዛን ብሞያ ዝሰልጠኑ 99 ደቂ ኣንስትዮ ዝርከብዎም 188 መንእሰያት ኣብ ስራሕ ተዋፊሮም ነብሶምን ከባቢኦምን ንምልዋጥ ይነጥፉ ከም ዘለዉ ተሓቢሩ። ሓላፊት ሃማመተ ኣብቲ ንኡስ ዞባ ወይዘሪት ሄለን ተወልደብርሃን ንኤሪና ኣብ ዝሃበቶ ሓበሬታ፣ እዞም ብስርሓት ሓጺን፣ ምዝርጋሕ ኤሌክትሪሲቲ፣ ምቕራጽ ቪድዮን ጽባቐ ጸጉሪ ርእስን ዝሰልጠኑ መንእሰያት ኣለይቲ ስድራ ቤታት ኮይኖም ዝጸንሖም ቁጠባዊ ጸገማት ኣብ ምምሕያሽ ከም ዝርከቡ ኣረዲኣ። ማሕበር በዚ ውጽኢት ተደሪኹ ኣብቲ ንኡስ ዞባ ን26 መንእሰያት ንሰለስተ ኣዋርሕ ዝቕጽል ስልጠና ምዝርጋሕ ኤሌክትሪሲቲ ይህብ ከም ዘሎ ጠቒሳ ድማ፣ ሰልጠንቲ ብክልሰ ሓሳብን ግብርን ዝወሃቦም ዘሎ ሙያዊ ትምህርቲ ዕላምኡ ተገንዚቦም ብተገዳስነት ክከታተልዎ ተላብያ። ሰልጠንቲ ብወገኖም ሃማመተ መተባብዒ ገንዘብ እናኸፈለ ንዝህቦም ዘሎ ስልጠና ብምምስጋን፣ ብዝቐሰምዎ ሞያን ፍልጠትን ነብሶምን ከባቢኦምን ብእወታ ንምልዋጥ ኣበርቲዖም ከም ዝሰርሑ ኣረጋጊጾም። ብሬድዮ ኑማ ተወዲቡ ዓመታዊ ኣብ ዝተፈላለዩ ሃገራውን ኣህጉራውን ስፖርታዊ መድረኻት ኣንጸባራቒ ዓወት ንዘመዝገቡ ኤርትራውያን ስፖርተኛታት ዝወሃብ ሽልማት ኑማ ሎሚ 29 ታሕሳስ ንራብዓይ ግዜኡ ተዓዲሉ። ኣብ ቀጽሪ ሚኒስትሪ ዜና ኣብ ዝርከብ ኣዳራሽ ሃገር ሚድያ ኣብ ዝተኻየደ ስነ ስርዓት፣ ካብ ደቂ ተባዕትዮ ኣብ ማራቶን ኒውዮርክ ዝደመቐ ሻምፒዮን ዓለም ኣትሌት ግርማይ ገብረስላሴ፣ ካብ ደቂ ኣንስትዮ ኣትሌት ናዝሬት ወልዱ፣ ካብ ኣሰልጠንቲ ድማ ኣሰልጣኒ ክለብ ኣትሌቲክስ ዞባ ደቡብ ኣቶ በርሀ ኣስገዶም ዕዉታት ሽልማት ኑማ 2016 ምዃኖም ተገሊጹ። ሎሚ ዓመት ንሽልማት ኑማ ዝተሓጽዩ ስፖርተኛታት ካብ ኣትሌታት ግርማይ ገብረስላሴ፣ ኣሮን ክፍለ፣ ፔትሮ ማሞ፣ ናዝሬት ወልዱን ነብያት ሃብተማርያምን፣ ካብ ተቐዳደምቲ ብሽክለታ ዳንኤል ተኽለሃይማኖትን ናትናኤል ብርሃኔን፣ ካብ ተጻወትቲ ኩዕሶ እግሪ ማርታ ተወልደ፣ ካብ ኣሰልጠንቲ ድማ በርሀ ኣስገዶም፣ ሊቪንግስተን ኣብርሃምን መኮንን ዘውደን ነይሮም። ዕዉታት ሽልማቶም ካብ ናይ ዝሓለፈ ዓመት ዕዉታት ተቐቢሎም። ኣብ 2013 ዝጀመረ ሽልማት ኑማ ዓመታዊ ኣንጸባራቒ ውጽኢት ንዘመዝገቡ ኤርትራውያን ስፖርተኛታትን ኣሰልጠንትን ዝወሃብ ኮይኑ፣ ዛጊት 12 ስፖርተኛታትን ኣሰልጠንትን ተዓዊቶም ኣለዉ።